ንየሱስ ምእማን ይኸውን ህይወት ዘለኣለም። ንየሱስ ምእማን ይኸውን የሱስ ኣለካ። ስለዚ ሎሚ ሕቶይ ህይወት ኣለኩም ዶ ኢለ ክሓተኩም እንከለኹ፣ ብኻልእ ቋንቋ የሱስ ኣለኩም ዶ ማለት እዩ። ዋ፣ የሱስ ኣበይና ክንረኽቦ ድሕሪ ኢልኩምኒ፣ ኖ፣ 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 ከምኡ ይኮነን። የሱስ ማለት ኣለካ ዶ ማለት ብየሱስ ትኣምን ዶ እዩ። እወ ይኣምን ኢልኩም ትምልሱ እንተ ደኣ ኮንኩም፣ እንታይ ኢኹም ብዛዕባ የሱስ ትኣምኑ? ሎሚ ጽባሕ ኣይትበል፣ ኢየሱስ ተቐበል። ግዜ ምሕረት ከሎ የርክበሉ ኣይትበል። ብኢየሱስ ዝኣመነ ኩነኔ የብሉን፣ ናይ ዘላለም ሞት። ክቡራት ሰማዕትና፣ ብቐዳምነት ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስ ጸጋን ሰላምን ንዓኻትኩም ይኹን። እዚ ብክፍሊ ኣገልግሎት ወንጌል ራሕቦት ቤተክርስትያን ኣብ ቫንኮቨር ካናዳ ብትግርኛ ዝዳሎ ፈነወ መደብ ወንጌል ንኹሉ እዩ። ሕጂያ፣ ሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ፣ ሕጂያ፣ ወሕጂያ፣ ሕጂያ እታ መዓልቲ ምድሓን፣ ሕጂያ። ሰላም ዝኸበርኩም ተኸታተልቲ ናይዚ ወንጌል ንኹሉ ዝብል መደብና። ሎማዓንቲ ከኣኒ እግዚኣብሔር ፈቒድዎ ወንጌል ጥዑም ዝኾነ ዜና ከነስምዓኩም መጺና ኣለና። እምበኣር ናይ ሎማዓንቲ መልእኽተይ ብሓደ ሕቶ ክጅምር። እሱ ኸኣ ህይወት ኣለካ ዶ ኢለ እንተዝሓተኩም፣ ወይ ከኣ ህይወት ኣለኪ ዶ ኢለ እንተዝሓትት፣ እንታይ ኢልኩም ምመለስኩምለይ? ዋ፣ ህይወት ኣለካ ደኣ ትብሎ ሰብ ንሓደ ብህይወት ዝንቀሳቐስ ስለ ዝኾነሲ ምሕታት ኣየድልየካን እዩ፣ ምኽንያቱ ትሓቶ ዘለኻ እኮ ህይወት ስለ ዘለዎ እዩ ክትብሉኒ ትኽእሉ ኢኹም። ልክዕ እዩ። ግን ከኣኒ እዚ ህይወት ምህላው ዝብል ቃል ምስ ካልእ ናይ ህይወት መነባብሮ ንጥቀመሉ ኢና። ንኣብነት ንምግላጽ፣ ሓደ ብዙሕ ስራሕ ዝሰርሕ፣ ክልተ ወይ ሰለስተ ስራሕ እውን ኣላጋጊቡ ዝሰርሕ፣ ኣብ ስራሕ ብዙሕ ግዜ ዘጥፍእ ሰብ ህይወት የብሉን ንሱ ደኣ። ምኽንያቱ ማሕበራዊ ህይወት የብሉን ኢልና ስለ ንሓስብ ህይወት የብሉን ንብል ኢና። ስለዚ ኣብዚ ኣገላልጻ እዚ ህይወት የብሉን ኣየስተንፍስን እዩ ማለትና ዘይኮነሲ፣ ማሕበራዊ ህይወት የብሉን፣ ካብ ስራሕ ናብ ስራሕ ክናጠር ንሱ እፎ ኢሉ ኣስተንፊሱ ምስ ካልኦት ሰባት ዝዋግዓሉ፣ ምስ ካልኦት ሰባት ዘዕልለሉ መድረኽ ወይ ከኣ ኣጋጣሚ የብሉን ማለትና ኢና። ስለዚ እዚ ኣገላልጻ እዚ ህይወት ምህላውን ዘይምህላውን ንኻልእ ብዙሕ ነገር ክንጥቀመሉ ከም እንኽእል በዛ ሓንቲ ኣብነት ጥራይ ክንርድኦ ንኽእል ኢና ኢለ ይሓስብ። እምበኣር ኣብ መጽሓፍ ቅዱስና ብዛዕባ ህይወት ምህላውን ዘይምህላውን ድማ ሓደ መግለጺ ንረክብ ኢና። ነዚ ክሕግዘና ምእንቲ ካብ ቀዳማይ መልእኽቲ ዮሃንስ ምዕራፍ 5 ካብ ቁጽሪ 10 ክሳብ 13 ከንብበልኩም እየ። ከምዚ ይብል፣ ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንእኡ ሓሳዊ ይገብሮ ኣሎ ኢሉ። ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ እሞ፣ እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ፣ እቲ ወዲ ዘይብሉ ህይወት የብሉን። ንኣኻትኩም ብስም ወዲ ኣምላኽ ትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ እየ እዚ ጽሒፈልኩም ዘለኹ ይብለና። እዚ መልእኽቲ እዚ ዝጸሓፈ ሃዋርያ ዮሃንስ፣ ካብቶም 12 ጎይታና የሱስ ክርስቶስ ዝሓረዮምን ዝለኣኹምን ሃዋርያ ሓደ እዩ። ንሱ ንየሱስ ክርስቶስ ብኣካል ዝፈልጦ፣ ምስኡ ካብ 3 ዓመት ንላዕሊ ግዜ ዘሕለፈ፣ ምስ የሱስ ጥቡቕ ዝኾነ ሕብረትን ርክብን ዝነበሮ፣ ኣስተምህሮ የሱስ፣ ህይወት የሱስ ጽቡቕ ገይሩ ዝፈለጠን ዘስተማቐረን ሰብ እዩ። እምበኣር ነዚ መልእኽቱ ኣብቲ መጀመርታ ክጽሕፍ እንከሎ ብዛዕባ ህይወት ዝብል ቃል ከምዚ ይብል ጅምር። እቲ ካብ መጀመርታ ዝነበረ፣ ምዕራፍ 1 ቁጽሪ 1 እየ ዘንብብ ዘለኹ፣ ንሕና ዝሰማዕናዮ፣ እቲ በዒንትና ዝረአናዮ፣ እቲ ዝጠመትናዮ፣ በዳና እውን ዘረማሳስኦ፣ ብዛዕባ እቲ ቃል ህይወት፣ ህይወት ድማ ተገልጸት። ነታ ምስ ኣቦ ዝነበረት ንኣና ኸኣ እተገልጸት ናይ ዘለኣለም ህይወት ርኢናያ ኢና እሞ ንምስክር ንነግረኩም እውን ኣሎና ኢሉ። ንስኻትኩም ድማ ምሳና ሕብረት ምእንቲ ክህልወኩም ኢልና ነቲ ዝረአናዮን ዝሰማዕናዮን ንኣኻትኩም ንነግሮ ኣሎና እናበለ ይቕጽል። እምበኣር ስለ ህይወት ክዛረብ እንከሎ እዛ ህይወት እዚኣ ምስ ኣቦ እያ ነይራ ወይ ከዓ ምስ እግዚኣብሔር እያ ነይራ ኢሉ። ግን እዛ ህይወት እዚኣ ኸኣ ተገሊጻ መጽያ። እምበኣር እታ ዝተገልጸት ህይወት ብኣባህላ ሃዋርያ ዮሃንስ የሱስ ክርስቶስ ማለት እዩ። እዚ ኣብ የሱስ ክርስቶስ ዝተገልጸ ህይወት ንሕና ርኢናዮ ኢና፣ ናቱ ምስክር ከኣ ኮይንና ቆይምና ኢሉ ኣብዚ መልእኽቱ ክጽሕፍ ከሎ ንርኢ። እዚ ሃዋርያ እዚ ወንጌል ከኣ ጽሒፍልና ኣሎ፣ ስለ ህይወት ከኣ ይዛረብ እዩ። እምበኣር እቲ ቀዳማይ ምስክር ናይዚ ኣብዚ እንሪኦ ዘለና ክፍሊ ዮሃንስ ባዕሉ እዩ። ዮሃንስ ነታ ዝረኣያ ህይወት ክምስክረላ እንከሎ ከምዚ ዝበልኩኹም ገይሩ ይገልጽ። እቲ ካልኣይ ምስክር ብዛዕባ እዛ ህይወት እዚኣ ኣብዚ ንሪኦ ድማ እግዚኣብሔር ባዕሉ እዩ። እግዚኣብሔር ባዕሉ እዩ ክብል ከለና እንታይ ማለትና እዩ እንተኢልና፣ ኣብቲ ዘንበብኩልኩም ክፍሊ ቁጽሪ 10 እንታይ ይብል? ብወዲ ኣምላኽ ዝኣምን እቲ ምስክር ኣብ ውሽጡ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንኡ ሓሳዊ ይገብሮ ኣሎ ይብል። እምበኣር ብዛዕባ እዛ ህይወት እዚኣ እቲ ቀዳማይ ምስክር እግዚኣብሔር ባዕሉ እዩ። ምስክር ማለት ንሓደ ሓቂ እወ ከምኡ ኢልካ ምጥባቕ ብዛዕባኡ ማለት እዩ። ብዛዕባኡ ምቋም ማለት እዩ። ንዕኡ ደው ምባል ማለት እዩ። እወ ሓቂ ኢልካ ምርግጋጽ ማለት እዩ። ስለዚ እግዚኣብሔር ባዕሉ መጀመርታ ዝመስከሮ ሓቂ እንተ ደኣ ሃልዩ፣ ዘረጋገጾ ሓቂ እንተ ደኣ ሃልዩ፣ ህይወት ንሱ ከም ዝለኣኸልና፣ ነዛ ህይወት እዚኣ ድማ ክንቅበላ ከም ዘለና ይነግረና። ስለዚ እዚ ምስክር እዚ ብእግዚኣብሔር ብባዕሉ ዝተዋህበ፣ ብከም በዓል ሃዋርያ ዮሃንስ ዝኣመሰሉ ካልኦት ናይ እግዚኣብሔር ልኡኻት ከኣ ዝተዋህበ ሓቅን ህይወትን እዩ። እዚ ህይወት እዚ እምበኣረይ ባዕሉ ኣምላኽ ዝመስከሮ ስለ ዝኾነ ሓደ ኣማራጺ እዩ ዘለና። ንሱ ከዓኒ እቲ ዘይሕሱ እግዚኣብሔር ብዛዕባ እዚ ኩነታት እዚ ዝገለጾ ሓቂ እዩ ስለ ዝኾነ ንዕኡ ክንቅበሎ እዩ ዘለና። ነቲ እግዚኣብሔር ዝገለጾን ነቲ እግዚኣብሔር ዝመስከሮን ሓቂ ዘይምቕባል ማለት ንእግዚኣብሔር ሓሳዊ ኢኻ ምባል ማለት እዩ። እዚ ናተይ ቃላት ኣይኮነን። ዮሃንስ ባዕሉ ከምኡ ኢሉ፣ እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንኡ ሓሳዊ ይገብሮ ኣሎ። ስለዚ እግዚኣብሔር ዝሃቦ ምስክር ዘይምእማን ማለት ንእግዚኣብሔር ሓሳዊ ኢኻ ምባል ማለት እዩ። እግዚኣብሔር ዝተዛረቦ ሓቂ ዘይምእማን ማለት እግዚኣብሔር ሓሳዊ ኢኻ ማለት እዩ። ኣምላኽ ካብ ከምዚ ዓይነት ህይወት ይሓልወና። እምበኣር እዚ ምስ በልኩ፣ እዚ እግዚኣብሔር ባዕሉ ዝመስከሮ ሓቂ፣ እዚ ሃዋርያ ዮሃንስ ዝመስከሮ ሓቂ እንታይ እዩ እቲ ሓቂ ኢልና እንድሕር ሓቲትና፣ ኣብቲ ዘንበብኩልኩም ክፍሊ ይቕጽል። ከምዚ ኢሉ፣ ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እዩ እሞ፣ ኣየናይ ምስክር? እቲ እግዚኣብሔር ባዕሉ ዝመስከሮ ምስክር ሓቂ። እዛ ህይወት እዚኣ ኣብ ወዱ ኣላ። እቲ ወዲ ዘለዎ ህይወት ኣላቶ፣ እቲ ወዲ ዘይብሉ ህይወት የብሉ። እምበኣር ኣብዘን ዘንበብኩልኩም ጥቕስታት ሰለስተ ዓበይቲ ሓቅታት ኣለዋ። ቀዳማይ ሓቂ፣ ኣምላኽ ህይወት ዘለኣለም ሂቡና ዝብል እዩ። ካልኣይ ሓቂ፣ እዛ ህይወት እዚኣ ኣብ ወዱ ኣብ የሱስ ክርስቶስ ኣላ። እታ ሳልሰይቲ ሓቂ ድማ እቲ ወዲ ዘለዎ ህይወት ኣለዎ። ብኣንጻሩ ድማ እቲ ወዲ ዘይብሉ ህይወት የብሉ። ነዘን ሓቅታት ሓደ ብሓደ እንድሕር ደኣ ርኢናየን፣ ኣምላኽ ህይወት ዘለኣለም ሂቡና እዩ እንታይ ማለት እዩ? ህይወት ዘለኣለምሲ ኣቕሓ ኮይና ድያ ትወሃብ እሞ ኸዓ ሓደ ሰብ ዝቕበላ? እንታይ እያ እዛ ህይወት ዘለኣለም? ብኸመይ እያ መፅያ? ኣምላኽ ከመይ ገይሩ እዩ ሂቡ እንድሕር ኢልና፣ ናብቲ ናይ መጀመርታ ታሪኽና ኢና ንምለስ። እግዚኣብሔር ኣምላኽ ንኣዳምን ንሄዋንን ነቶም ቀዳሞት ወለድና ክፈጥሮም እንከሎ ሓደ ዕላማ እዩ ነይርዎ። ንሱ ድማ ንሶም ብእግዚኣብሔር ተሓጒሶም ክነብሩ፣ እቲ ጥዑም ዝኾነ ህይወት ድማ ምስ እግዚኣብሔር ከሕልፉ እግዚኣብሔር ደልይዎ። እቲ ጥዑም ዝብል ቃል ምስ ኣምላኽ ሕብረትን ስምረትን ዘለዎ፣ ካብ ፍቓድ ኣምላኽ ዘይወፀ ግን ከዓ ሕጉስን ሙሉእን ዝኾነ ህይወት፣ ነዚ እዮም ተፈጢሮም። ነዚ ህይወት እዚ፣ ነዚ ከምዚ ዓይነት ናብራ፣ ምስ እግዚኣብሔር እትነብሮ ናብራ፣ ምስ እግዚኣብሔር ሕብረት እናገበርካ፣ እናተዘራረብካ፣ ደስ እናበለካ፣ ብኣምላኽ ባህ እናበለካ ክነብሩ ነዞም ኣቦታትና፣ ነዞም ወለድና እዚ እግዚኣብሔር ፈጢርዎም። እንተኾነ ግና ብናይ ዲያብሎስ ፈተና እዞም እግዚኣብሔር ዝሃቦም ህይወት ኣይንደልን ብማለት ካብ እግዚኣብሔር ዝተፈለዩ ወለድና ነቲ ህይወት እቲ ኣጥፊኦሞ። ህይወት ካብ ሰብ ጠፊኣ። እዚ ማለት ሰብ ካብ ኣምላኽ ተፈላልዩ። ኣምላኽን ሰብን ኣዕሩኽን ብጾትን ክኾኑ ዝግባእ ክነሱ፣ ከም ሰብ ንኣምላኽ ከም ጸላኢኡ ኮይኑ፣ ንኣምላኽ ዘይፈትዎ፣ ብዛዕባ ኣምላኽ ዘይደሊ፣ ናይ ኣምላኽ ነገር ባህታ ዘይህቦ ኮይኑ ሰብ። እዚ ሽግር እዚ እምበኣር ኣብ ወዲ ሰብ፣ ኣብ ዓሌት ሰብ ስለ ዘሎ፣ እግዚኣብሔር እንታይ ገይሩ እንተኢልና፣ ናብ ከምዚ ዓይነት ህይወት ምእንቲ ክመልሰና፣ መጽሓፍ ቅዱስ ከም ዝነግረና፣ ህይወት ዘለኣለም ሂቡና። ኣቦና ኣዳምን ኣዴና ሄዋንን ብዝገበርዎ በደል ካብ ኣምላኽ ንዘለኣለም ተኾኒንናን ተወጊድናን ንነብር ነይርና። እንተኾነ ግና እግዚኣብሔር፣ መጽሓፍ ቅዱስ ከም ዝነግረና፣ ንዕኡ ስለ ዘይፈጠረና፣ ነቲ ቀዳማይ ዕላምኡ ሰባት ክነብሩ ስለ ዘይከኣሉ፣ ብኡ ክንጠፍእ ደይኮነ ሓዲግና፣ ናብኡ እንምለሰሉ ካልኣይ ዕድል ሂቡና። እቲ ዕድል እቲ ድማ ህይወት ዘለኣለም ይበሃል። ሞት ኣምላኽ ዝሃበና እምበኣር ህይወት ዘለኣለም እዩ። ዋ፣ ህይወት ዘለኣለም ደኣ እሞ ኣምላኽ ሂብና ንብል ኣለና። ከመይ ጌርና ኢና ንረኽቦ? ኣበይ ኢና ንረኽቦ? ዝብል ሕቶ ክለዓለና ከዓ ንቡር እዩ። ካልኣይቲ ነጥቢ እምበኣር፣ እዛ ኣምላኽ ዝሃበናን ዝዓደለናን ህይወት ኣብ ወዱ ኣብ የሱስ ክርስቶስ ኣላ ይብለና ኣሎ። ዋ፣ ከመይ ማለት እዩ ኣብ ወዱ ኣብ የሱስ ክርስቶስ ኣላ እንተኢልና፣ ከም ተቐዲመ ዝነገርኩኹም፣ ሰብ ካብ ኣምላኽ ምስ ተፈላለየ፣ ብምኽንያት ሓጢኣት ሰብ ካብ ኣምላኽ ምስ ረሓቐ፣ ህይወት የብሉን ተባሂሉ። ይነብር ዶ እወ? የስተንፍስ ዶ እወ? ይርኢ ዶ እወ? ካልእ ኩሉ ምንቅስቓሳቱ ይገብር ዶ እወ? ግን ብኣገላልጻ ናይ እግዚኣብሔር፣ ብኣገላልጻ ኸዓ ናይ መጽሓፍ ቅዱስ ህይወት የብሉን ይበሃል። እዚ ምስ ኣምላኽ ሕብረት የብሉን ይበሃል። እዚ ሞይቱ እዩ ይበሃል። እዚ መንፈሳዊ ሞት ይበሃል። እዚ እምበኣር ዝሞተ ሰብ ናብ ህይወት ክመጽእ እንድሕር ደኣ ኮይኑ፣ እስትንፋስ ክስኳዓሉ ከም ዘለዎ፣ መንፈሳዊ ሞት ዝሞተ፣ ብኻልእ ቋንቋ ካብ እግዚኣብሔር ዝተፈለየ ሰብ መንፈሳዊ ህይወት ክህልዎ ምእንቲ ናብ እግዚኣብሔር እዩ ክምለስ ዘለዎ። ምስ እግዚኣብሔር እዩ ሕብረት ክገብር ዘለዎ። ግን ኣብ መንጎኦም ከልካሊ ኮይኑ ሓጢኣት ኣትዩ ስለ ዘሎ፣ ነዚ ነገር እዚ መጀመርታ መፍትሒ ክግበረሉ ኣለዎ። እምበኣር የሱስ ክርስቶስ ናብዚ ምድሪ እዚ ዝመጸ፣ ነቶም ካብ እግዚኣብሔር ርሒቕናን ተፈላሊናን ዝነበርና ደቂ ሰባት ምእንቲ ክመልሰና ኢሉ እዩ ዝመጸ። ጎይታ የሱስ ክርስቶስ ህይወት ከም ዝኾነ ባዕሉ ተዛሪቡ ኣሎ። እምበኣር የሱስ ክርስቶስ ህይወት እዩ ክንብል እንከለና እንታይ ማለት እዩ እንተ ኢልና፣ ንሱ ነቲ ብምኽንያት ኣቦና ኣዳም ኣብ ኩሉ ዓሌት ሰብ ዝመጸ ሞት፣ ናይ ሞት ሳዕቤን፣ ናይ ሓጢኣት ሳዕቤን ካብዚ ኩሉ ከውፅኣና ዝመጸ መድሕን እዩ፣ መድሓኒ እዩ ማለት እዩ። ከመይ ገይሩ እዩ ዘድሕነና እንተ ኢልና፣ ንሕና ብሓጢኣትና ምኽንያት ሞት ዝግብኣና ክንሱ፣ ንሱ ኣብ ክንዳና ናይ ሓጢኣትና መቕጻዕቲ ብምውሳድ፣ ንሕና ክንቅጽዖ ዝነበረና ኩሉ ዓይነት መቕጻዕቲ ንሱ ስለ ዝወሰዶ፣ ንሕና ካብ ሓጢኣትን ካብ ናይ ሓጢኣት መቕጻዕትን ሓራ ብምዃን ናብ እግዚኣብሔር ንምለስ። እቲ ንዓና ንእግዚኣብሔርን ኣፈላልዩና ዝነበረ፣ በዚ ቋንቋ እዚ ድማ ንዓና ምውታን ኣቢሉና ዝነበረ ነገር፣ ነዚ እግዚኣብሔር ዝግባእ ዝኾነ መፍትሒ ምስ ሃበሉ፣ ንሕና ናብ እግዚኣብሔር ንምለስ ማለት እዩ። ናብ እግዚኣብሔር ክንምለስ እንከለና ህይወት ንረክብ። ሕብረት ምስ እግዚኣብሔር ንገብር። ከነስተንፍስ ንጅምር። መንፈሳዊ ሞት ነይርናስ መንፈሳዊ እስትንፋስ ኣብ ህይወትና ተሰኺዑ። መንፈሳዊ እስትንፋስ ማለት ከዓኒ ምስ እግዚኣብሔር ሕብረት ምግባር ማለት። ነዚኣ ክህበና ዝኸኣለ ግን የሱስ ክርስቶስ ጥራይ። ኣብዚ ሓደ ዘገርም ኣገላልጻ ኣሎ። ንሱ ከዓኒ ህይወት ኣብ ወዱ ኣላ ዝብል እዩ። እቲ ኣብ ወዱ ዘላ ንብላ ዘለና ህይወት እምበኣር፣ ከምቲ ዝገለጽክዎ፣ ብናቱ ሞት፣ ብናቱ ናይ ትንሳኤ ዕዮን ብናይ ትንሳኤ ዓወትን ንዓና ናብ እግዚኣብሔር ምስ መለሰና፣ ንሕና ምስ እግዚኣብሔር ሕጂ ኣዝማድ ኮይንና፣ ምስ እግዚኣብሔር ብጾት ኮይንና፣ ምስ እግዚኣብሔር ንምቕራብ ብቕዓት ረኺብና፣ እምበኣር ህይወት ረኺብና፣ ካብ መንፈሳዊ ሞት ናብ መንፈሳዊ ህይወት፣ ናብ መንፈሳዊ እስትንፋስ ተመሊስና። ምስ ተመለስና እምበኣር፣ ምስ እታ እግዚኣብሔር ዝሃበና ህይወት ዘለኣለም ተቐቢልናያ ኣለና ማለት እዩ። እሞ ከመይ ጌርና ኢና ግን ንቕበላ ንዝብል፣ ከምቲ ዘንበብኩልኩም ኣብ ቁጽሪ 12 እንታይ ይብለና? እቲ ወዲ ዘለዎ ህይወት ኣለዎ፣ እቲ ወዲ ዘይብሉ ግና ህይወት የብሉ። ኣለንን የብለይን ዝብሉ ቃላት፣ ምህላውን ዘይምህላውን ዝብሉ ቃላት ኣብዚ ተጠቒሶም ኣለዉ። ንኣብነት፣ ኣነ ልብሲ ኣለኒ እንድሕር ኢለ፣ እዚ ልብሲ እዚ ንሓደ ነገር ይጠቕመኒ እየ ዝብል ዘለኹ። ኣነ ሓደ ህንጻ ኣለኒ እንድሕር ኢለ፣ እቲ ህንጻ ዝህበኒ ጥቕሚ ብድሕሪኡ ክዛረብ እየ ማለት እዩ። ወይ እውን ሓደ ገበነኛ ኣነ ጠበቓ ኣለኒ እንተኢሉ፣ ብዛዕባ ጉዳየይ ኣብ ክንዳይ ኮይኑ ጠጠው ኢሉ ዝማጎተለይ ኣለኒ ማለት እዩ። ስለዚ ኣለኒ ማለት ምህላው ማለት እዩ። ኣነ ወደይ ኣለኒ ወይ ከዓ ኣነ ኣቦይ ኣለኒ ክንብል እንከለና ዋንነት ኢና ንዛረብ፣ ናተይ ኢና ንብል ዘለና ማለት እዩ። ስለዚ የሱስ ምህላው ከደኣ እንታይ ማለት እዩ ኢልኩም እንድሕር ደኣ ሓቲትኩምኒ፣ መጽሓፍ ቅዱስ ከም ዝነግረና ህይወት ምህላው ማለት ግን ብኸመይ መንገዲ እዩ የሱስ ምህላው ወይ ወዲ ኣምላኽ ምህላው ህይወት ምህላው እንድሕር ኢልና፣ እቲ ህይወት ወይ ከዓ እታ ህይወት ኣብ የሱስ ስለ ዘላ፣ ንየሱስ ናባኻ ምምጻእ ማለት ወይ የሱስ ኣለካ ማለት እታ ህይወት እያ። እታ የሱስ ዘላቶ ህይወት ኣለካ ማለት። እዚ ሃዋርያ እዚ ባዕሉ ህይወት ይብለና ኣብቲ ወንጌሉ ክጽሕፈልና ከሎ ኣብኡ ነበረት እዩ ዝብለና። እታ እግዚኣብሔር ንሰብ ክዕድሎ ደልዩ ዘሎ ህይወት ኣብ የሱስ ክርስቶስ እያ ዘላ። እዛ ኣብ የሱስ ክርስቶስ ዘላ ህይወት ድማ ብመንገዲ የሱስ ክርስቶስ ኣቢላ ንደቂ ሰባት ተዓዲላ። ሓደ ግዜ ኣብ ሓደ ዓዲ ሓደ ነገር ብምግባር ወይ ከዓኒ ሓደ ሓቂ ብምዝራቡ ኣብ ልዕሊ ሓደ ናይ መንግስቲ በዓል ስልጣን ኣንጻሩ ተዛሪቡ ሓቂ ብምዝራቡ ናብ ቤት ማእሰርቲ ዝተወርወረ ሓደ ሰብኣይ ነይሩ። እዚ ሰብኣይ እዚ ሓቂ ደኣ ኣይተዛሪቡ እምበረይ ዝኾነ ይኹን ጌጋ ኣይነበሮን። ግን ንሓደ በዓል ስልጣን ስለ ዝተዛረቦ፣ እዚ በዓል ስልጣን ኣዝዩ ተኾርዩ ናብ ቤት ማእሰርቲ ደርብዮ። እዚ ነገር እዚ ኣብታ ከተማ ኣዝዩ ፍሉጥን ዕሉልን ወረ ኮይኑ፣ ኣጋጣሚ ኮይኑ እዚ ኣብ ቤት ማእሰርቲ ዝተደርበየ በዓል ሓቂ ግና ተጣቢቑ ተማጒቱ ምእንቲ ክዕወት ዝኸፍሎ ገንዘብ ኣይነበሮን። ንጠበቓ ዝኽፈል ገንዘብ ኣይነበሮን። ስለዚ ብምኽንያት እዚ ኣብኣ ተደርብዩ ክተርፍ ይኽእል ነይሩ እዩ። ነዚ ጉዳይ እዚ ዝፈለጠ ሓደ ኣብቲ ከተማ እቲ ኣዝዩ ህቡብን ፈላጥን ካብቶም ኣለዉ ዝበሃሉ ጠበቓን ነዚ ጉዳይ እዚ ምስ ሰምዐ ከይዱ ነቲ ሰብኣይ ኣነ ክጣበቐልካ እየ ኢልዎ። ሰብኣይ ኣዝዩ ገሪምዎ። ዋ፣ ኣነ ደኣ እሞ ገንዘብ የብለይን ኢልዎ። ኖ፣ ገንዘብ ደልየ ኣይኮንኩን ዝጣበቐልካ ዘለኹ። ኣነ ምእንቲ ሓቂ እየ ሕጂ ክጣበቐልካ። መጽየ ክጣበቐልካ ከለኹ ንሓቂ ጠጠው ክብል እየ። ንሓቂ ጠጠው ኢለ ድማ ንዓኻ ካብዚ ቤት ማእሰርቲ እዚ ከውጻካ እየ ኢልዎ። እቲ ሰብኣይ ኣዝዩ ደንጽዎ ገሪምዎ፣ ሕራይ ኢሉ ተቐቢልዎ። ኣብቲ መጋባእያ ናይ ቤት ፍርዲ ምስ ቀረበ ድማ እዚ ንፉዕን ህቡብን ዝኾነ ጠበቓ ጠጠው ኢሉ፣ ስለ ሓቂ ጠጠው ኢሉ፣ መጽሓፍትን ዓንቀጻትን ብምግንጻል እዚ ሰብ እዚ ጌጋ ከም ዘይብሉ ተማጒቱ ነዚ ኣብ ቤት ማእሰርቲ ብምኽንያት ትኽክለኛ ዘይኮነ ፍርዲ ኣትዩ ዝነበረ ሰብኣይ ሓራ ገይርዎ፣ ነጻ ኣውጺእዎ። ካብ ጽላል ናይ ቤት ማእሰርቲ፣ ካብ ጸልማት ናይ ቤት ማእሰርቲ ኣውጺእዎ። እምበኣር እዚ ሰብኣይ እዚ ቅድሚ ናብቲ ናይ መጋባእያ ቤት ፍርዲ ምምጽኡ ሓደ ነገር ክብል ይኽእል እዩ። ንሱ ከዓኒ ኣነ ጠበቓ ኣለኒ። እሞ ኸዓ ጠበቓይሲ እቲ ናይዛ ከተማ እዚኣ ንፉዕ ሓንቲ ኬዝ ወይ ከዓ ሓንቲ ጉዳይ እኳኒ ተሳዒሩ ዘይፈልጥ እዩ ኢሉ ክሓስብ እንከሎ ዝስምዖ ከመይ ዓይነት ተስፋ ከም ዝኾነ ክትግምትዎ ትኽእሉ ኢኹም። እምበኣር ጠበቓ ኣለኒ። እንታይ ዓይነት ጠበቓ? ሓንሳእ ድስዕር ሓንሳእ ድሰዓር ድዩ ወይስ ኩሉ ሳዕ ድስዕር ጠበቓ? ስለዚ ኣለኒ ዝብል ቋንቋ እቲ ዘለካ መን ምዃኑ እንድሕር ደኣ ፈሊጥካዮ ናይቲ ዘለካ ነገር ጥቕሚ ኣጸቢቑ ክርድኣካ ይኽእል እዩ። እዚ ሰብኣይ እዚ እምበኣር ቅድሚ ሓራ ምዃኑ እዚ ጠበቓ እዚ ናተይ እዩ ኣለኒ ኢሉ ክሓስብ ከሎሲ ጽባሕ ንግሆ ከም ዝወጽእ ሓራ ርግጸኛ እየ ዝብል ስምዒት ከም ዝስምዖ ንጹር እዩ። ስለዚ እምበኣር የሱስ ዝኣክል ኣለኒ ማለት ህይወት ኣለኒ ማለት እዩ። ብኸመይ መልክዕ ተልኩምኒ? ንሕና ብምኽንያት ሓጢኣትና ኣብ ቤት ማእሰርቲ ኣብ ሞት ኢና ተደርቢና ነርና። ካብ እግዚኣብሔር ርሒቕና ኢና ነርና። ብርግጽ ኣብቲ ንፈልጦ ዓይነት ናይ ምድራዊ ቤት ማእሰርቲ ኣይተኣሰርናን ነርና ክንከውን ንኽእል ኢና። ኣብ መንፈሳዊ ማእሰርቲ ግን ነርና። ህይወት ዘይነበረና ጸልማት ንነብር ሰባት ኢና ነርና። ተስፋን ብርሃን ኣምላኽን ዘይረኣየና ሰባት ኢና ነርና። እቲ ዋና ናይዛ ህይወት እዚኣ ዝኾነ የሱስ ክርስቶስ ናብዛ ምድሪ እዚኣ ብምምጻእ ነታ ህይወት እቲኣ ክህበና ምስ መጸ ግና ነዛ ህይወት እዚኣ ተቐቢልና ህይወት ክንረክብ እግዚኣብሔር ይዕድመና። የሱስ ክርስቶስ ህይወት ኣለዎ ንብል ኣለና። ኣብ የሱስ ክርስቶስ ህይወት ኣለዎ ንብል ኣለና። እዚ የሱስ እዚ ልክዕ ከምቲ እሱር ካብ ናይ ሓጢኣት ማእሰርትን ሞትን ሓራ ከውፅኣና እሞ ከዓኒ ተማጒቱ ሽምጡ ገቲሩ ብዛዕባና ተማጒቱ ካብ ሞት ናብ ህይወት ከሳግረና ዝኽእል የሱስ ክርስቶስ ጥራይ። ጎይታ ባዕሉ ሓደ ግዜ ክዛረብ እንከሎ፣ ብዛዕባ ገዛእ ርእሱ ክዛረብ እንከሎ፣ ንሱ እቲ ሓቀኛ መንገዲ ከም ዝኾነ ተዛሪቡ። ከምዚ ኸኣ ኢሉ፣ "ኣነ መንገድን ሓቅን ህይወትን እየ።" ንሱ ባዕሉ ህይወት እዩ። እዚ የሱስ እዚ ህይወት እዩ። ስለዚ ነዚ የሱስ እዚ፣ ነቲ ኣምላኽ ዝመስከረሉ የሱስ ምቕባል ማለት ወይ ንሱ ኣለካ ማለት ናይ ዘለኣለም ህይወት ኣለካ ማለት እዩ። ብዛዕባ ናይ ዘለኣለም ህይወት ክንዛረብ እንከለና፣ እቲ ምስ እግዚኣብሔር ተባኢስናዮ ዝነበርና ባእስሲ ተወዲኡ፣ ምስ እግዚኣብሔር ሕጂ ብጾት ኮይንና ማለት እዩ። እዚ እቲ ዘለኣለም ህይወት ማለት። ስለዚ ወዲ ኣለኩም ዶ? የሱስ ክርስቶስ ኣለኩም ዶ? የሱስ ክርስቶስ ምህላው ማለት ሃዋርያ ዮሃንስ ከም ዘቐመጦ ናይ ዘለኣለም ህይወት ኣለካ ማለት እዩ። ኩላትና ድሕሪ ሞት ህይወት ከም ዘሎ ንኣምን ኢና። ወይ እውን ዘይትኣምኑ ሰባት እንድሕር ሃሊኹም፣ መጽሓፍ ቅዱስ ብንጹር ይነግረና እዩ። ድሕሪ እዛ ሞት እዚ፣ ድሕሪ እዛ ህይወት እዚኣ ካልእ ህይወት ኣሎ። ህይወትና ኣብ መቓብር ምስ ተዓሸግና ኣይኮነን ዝውድእ፣ ካልእ ህይወት እዩ ሽዑ ዝጅምር። ስለዚ ነቲ ንሽዑ ዝጅምር ህይወት ከመይ ጌርና ኢና ንረኽቦ? ከመይ ጌርና ኢና ናብኡ ንበጽሕ ዝብል ዓቢ ሕቶ ኸኣ ክህልወና ንቡር እዩ። ናብቲ ህይወት እቲ ንምብጻሕ እምበኣር ሓደ ነገር እዩ ክህልወካ ዘለዎ። ንሱ ኸኣ ወዱ ወይ ከኣ የሱስ ክርስቶስ ክህልወካ ኣሎ። ንፉዕ ጠበቓ ተሊካ ካብ ቤት ማእሰርቲ፣ ካብ ጸልማት ከም ትወጽእ ከም እትፈልጥ፣ የሱስ ክርስቶስ ህይወት እንድሕር ደኣ ሃሊካ ድማ ካብ መንፈሳዊ ሞት ከም እትወጽእ ፍሉጥ እዩ። መጽሓፍ ቅዱስ ንዑ እዩ ዝምህረና። ስለዚ ሕራይ ህይወት ይደሊ እየ፣ እዚ የሱስ እዚ ኸኣ ክህልወኒ ይደሊ እየ፣ ግን ከመይ ጌርካ እዩ ነዚ የሱስ እዚ ዝረኽቦ ንዝብል ሕቶ ክንምልስ እንድሕር ደኣ ኮይና፣ የሱስ ከም ሓደ ንብረት ኣብ ዕዳጋ ኸይድካ ዝግዛእ ኣይኮነን። እንታይ ደኣ? የሱስ ህይወት ክህብ ዝኽእል ስለ ዝኾነ፣ ከመይ ጌርካ ከም እትረኽቦ ነዚ ህይወት እዚ ባዕሉ ሃዋርያ ዮሃንስ ከምዚ ኢሉ ኣቐሚጥልና ኣሎ። ንኣኻትኩም ብስም ወዲ ኣምላኽ እትኣምኑ ዘለኹም ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ እየ እዚ ጽሒፈልኩም ዘለኹ። ስለዚ ረኣዩ፣ እዞም ሰባት እዚኣቶም ህይወት ዘለኣለም ኣላቶም። ህይወት ዘለኣለም ዘላቶም ግና እንታይ ስለ ዝኾኑ እዮም እዩ ዝብል ዘሎ? ብስም ወዲ ኣምላኽ ስለ ዝኣመኑ፣ በዚ የሱስ እዚ ስለ ዝኣመኑስ ህይወት ዘለኣለም ኣላቶም። ብኻልእ ቋንቋ፣ እዛ ህይወት እዚኣ ክትህልወካ ወይ ከዓ የሱስ ክህልወካ እንድሕር ኮይኑስ ንየሱስ ክትኣምኖ ኣለካ ማለት እዩ። ንየሱስ ምእማን ይኸውን ህይወት ዘለኣለም። ንየሱስ ምእማን ይኸውን የሱስ ኣለካ። ስለዚ ሎሚ ሕቶይ ህይወት ኣለኩም ዶ ኢለ ክሓተኩም እንከለኹ፣ ብኻልእ ቋንቋ የሱስ ኣለኩም ዶ ማለት እዩ። ዋ፣ የሱስ ደኣ ኣበይና ክንረኽቦ ድሕሪ ኢልኩምኒ፣ ኖ፣ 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 ከምኡ ይኮነን። የሱስ ማለት ኣለካ ዶ ማለት ብየሱስ ትኣምን ዶ እዩ። እወ ይኣምን ኢልኩም ትምልሱ እንተ ደኣ ኮንኩም፣ እንታይ ኢኹም ብዛዕባ የሱስ ትኣምኑ? ንሕና ብምኽንያት ሓጢኣት ምዉታት ኢና ነርና። ካብ ኣምላኽ ተፈሊና ኢና ነርና። ናብዛ ዝነበርና ህይወት ክመልሰና ዝኽእል ድማ እዚ የሱስ እዚ ጥራይ እዩ። እዚ የሱስ እዚ ኣምላኽ ዝመስከረሉ የሱስ ብምእማን ናብ ህይወት ንመጽእ። ብእኡ ኸኣኒ ክንነብር ንኽእል። እምበኣር ነዚ የሱስ እዚ ይደልዮ እየ፣ የድልየኒ እዩ ክንብል ግዜ እዩ። መጽሓፍ ቅዱስ ከም ዝነግረና ኣብ እግዚኣብሔር ቅብልቲ ትበሃል ግዜን መዓልትን ሕጂ እያ። ስለዚ ሎሚ ብዛዕባ እዚ ጠጠው ኢልና ክንሓስብ ከተባብዓኩም ይደሊ። ንሱ ኸኣኒ ኣነ ህይወት ኣለኒ ድዩ? ኣነ የሱስ ኣለኒ ድዩ? ስለዚ ዮሃንስ ጽሒፍልና ከም ዘሎ ህይወት ዘለኣለም ኣለካ ዶ ዝብል ብምንታይ እዩ ዝዕቀን? የሱስ ኣለካ ዶ? የሱስ ኣለካ ከ ብምንታይ ትፈልጥ? ብየሱስ ትኣምን ዶ? ስለዚ እምበኣር ብየሱስ ምእማን የሱስ ኣለካ ማለት እዩ። የሱስ ኣለካ ማለት ድማ ህይወት ዘለኣለም ኣለካ ማለት እዩ። ብየሱስ ዘይምእማን ቀዳማይ ከምቲ ዝበልኩኹም ንእግዚኣብሔር ሓሳዊ ኢኻ ምባል ማለት እዩ። እዚ ኸዓ ሓደገኛ እዩ። ስለዚ ብየሱስ ዘይምእማን የሱስ የብልካን ማለት እዩ። የሱስ የብልካን ድማ ናይ ዘላለም ህይወት የብልካን። እምበኣር ኣብ መወዳእታ እዚ የሱስ እዚ እሞ ኣምኖ እንዲ ኣነ እንታይ ይተርፈኒ ኢልና ንሓትት እንድሕር ደኣ ኮይንና፣ እቲ እግዚኣብሔር እምነት ዝብሎ ነገር ክንሓስብ ጽቡቕ እዩ። ንሱ ኸኣኒ ነቲ ብምኽንያት ሓጢኣትና ክንጾሮ ዘይንኽእል ኣብ መንፈሳዊ ሞት ኣእቲና ዝነበረ ሓጢኣትና ካባና ኣልዒሉ፣ ነቲ ምስ እግዚኣብሔር ተባኢስናዮ ዝነበርና ባእሲ ኣብ መንጎ ኮይኑ ዕርቂ ፈጢሩ ምስ እግዚኣብሔር ሕብረት ክንገብር ዘኽእለና የሱስ ክርስቶስ ምእማን ማለት ናይ ሓጢኣተይ መቕጻዕቲ ንሱ ወሲዱለይ እዩ። ኣነ ድሕሪ ሕጂ መቕጻዕቲ ከም ዘይግብኣኒ ገይሩኒ እዩ ኢልካ ምርዳእ ማለት እዩ። የሱስ ምእንቲ ሓጢኣተይ ሞይቱ እዩ፣ ኣነ ግን ህይወት ዘለኣለም ኣለኒ እንዲ የብለይን ኣይፈልጥን እየ ትብሉ እንድሕር ደኣ ኮይንኩም፣ ብመዐቀኒ ናይ ሃዋርያ ዮሃንስ እሞ ህይወት የብልኩምን፣ የሱስ ኣይኣመንኩምን ማለት እዩ። ከመይ ንዝብል ሕቶ፣ ብስም ወዲ ኣምላኽ እትኣምኑ ዘለኹም፣ ራእዮ፣ ናይ ዘለኣለም ህይወት ከም ዘላትኩም ምእንቲ ክትፈልጡ ክህልወኩም ዶ ኣይኮነን? ኣይኮነን። ኣላትኩም፣ ርግጸኛ እየ። ናይ ዘለኣለም ህይወት ከም ዘላትካ ርግጸኛ ምዃን ክትከውን እንድሕር ደሊኻ፣ የሱስ ኣለካ ዶ? የሱስ ከም ዘለኒ ከመይ ገይረ ይፈልጥ? ብየሱስ ትኣምን ዶ? እንታይ ኢለ ክኣምን? ኣነ ብምኽንያት ሓጢኣተይ ሞት እዩ ዝግባኣኒ፣ መቕጻዕቲ እዩ ዝግባኣኒ፣ ገሃነብ እዩ ዝግባኣኒ። ነቲ ኣነ ክቕጽዖ ዝግባእ መቕጻዕቲ ግና ክርስቶስ ኣብ ክንዳይ ተቐጺዑ ሓራ ገይሩኒ እዩ። ኣነ ድሕሪ ሕጂ ሓራ እየ። ድሕሪ ሕጂ እግዚኣብሔር ንዓይ ብሓጢኣተይ ካልኣይ ግዜ ንዓይ ቀጽዕኒ፣ ንየሱስ ሓደ ግዜ ቀጺዕለይ ስለ ዝኾነ ኣነ ሓራ እየ። ነዚ ሓቂ እዚ ድማ እቕበሎ። እግዚኣብሔር ሓቂ እዩ ካብ በሎ እቕበሎ። ኣብዚ ነገር እዚ ካልእ ክውስኽ እየ። ኖ፣ ኖ፣ ንእግዚኣብሔር እዚ ነገር እዚ ኣየዕግቦን እዩ ኢልና እንድሕር ንሓስብ ኮይንና፣ ንኣምላኽ ሕጂ እውን ሓሳዊ ምግባር እዩ። ኣምላኽ ሓቀኛ ምዃኑ ንምስክር ብሓንቲ ነገር እያ። ንሱ ኸዓ ነቲ ክንኣምኖ ዝሃበና የሱስ ክርስቶስ ብምእማን ንሱ ክህልወና፣ የሱስ ባዕሉ ክህልወና ምግባር። እዚ የሱስ እዚ ተህሊና ድማ ናይ ዘለኣለም ህይወት ኣላትና። እምበኣር ብዛዕባ እዚ ነገር እዚ ኣጸቢቕኩም ሕሰቡ። ነዚ የሱስ እዚ ድማ ክትቅበልዎ፣ ክትኣምንዎ ልብኹም ክፈትሉ። ንሱ ድማ ከም ህያው ተስፍኡ ናባኻትኩም ብምምጻእ ናቱ ክገብረኩም እዩ። ናቱ፣ እስኹም ከም ናቱ ክትኮኑ ኢኹም። ንሱ ድማ ናትኩም ክኸውን እዩ። ናትኩም ምስ ኮነ ድማ ህይወት ዘለኣለም ከም ዘላትኩም ሽዑ ከተረጋግጹ ኢኹም። ኣምላኽ ይባርኽኩም። ኣብ ዝተፈላለየ ክፍለ ዓለም ብምዃን ነዚ መደብና ትከታተሉ ዘለኹም ተኸታተልትና፣ በዚ ሎሚ ዝተዋህበ መልእኽቲ ንክርስቶስ የሱስ ከም ጎይታኹምን ናይ ብሕቲ መድሓኒኹምን ክትቅበሉ ፈቓደኛታት ዝኾንኩም፣ ኣብ ዘለኹሞ ቦታ ብምዃን ምሳና ከምዚ ብምባል ሓቢርኩም ክትጽልዩ ትኽእሉ። ሓቢርና ንጸሊ። ሰማይን ምድርን ኣብኡ ዘሎ ኩሉን ዝፈጠርካ ኣምላኽ፣ ስለዚ ዕድል እዚ ኣዝየ የመስግነካ። ሓጢኣተኛ ምዃነይ ድማ ይእምን። ሓጢኣተይን በደለይን ይቕረ ብምባል ክትቅበለኒ እጽሊ። ንክርስቶስ የሱስ ካብ ድንግል ማርያም ከም ዝተወልደ፣ ምእንቲ ሓጢኣተይ ከም ዝሞተ፣ እቲ ጽድቀይ ድማ ኣብ ሳልሰይቲ መዓልቲ ካብ ምዉታት ከም ዝተንስአ፣ ናብ ሰማይ ከም ዝዓረገን ደሓር ድማ ክፈርድ ከም ዝመጽእን እኣምን ኣለኹ። ከም ጎይታይን መድሓኒየይን ድማ ይቕበሎ ኣለኹ። ስለ ዝተቐበልካኒ ድማ ኣመስግን ኣለኹ። ኣሜን። ስለ ምክትታልኩም እግዚኣብሔር ይባርኽኩም። ብርግጽ እዚ ክወሃብ ዝጸንሐ ቃል ልብኹም ተረቲዑ ንጎይታ የሱስ ክትስዕቡ ዝወሰንኩም፣ ተወሳኺ መብርሂ ምእንቲ ክትረኽቡ፣ በዚ ኣብ ስክሪን ተጻሒፉ ዘሎ ቁጽሪ ቴሌፎን ደዊልኩም ክትረኽቡና ትኽእሉ ኢኹም። ኣብ ዝመጽእ መደብና ክሳዕ ንራኸብ፣ ኣምላኽ ምስ ኩላትና ይኹን። ኣሜን።